سلام زتفتخم كبرات تخطتلتي مادر هصانات امبار نلوم زدالنا مدب بزعبا كفلتات اكالات زبليو سناي مكتتال عيني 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 أفنجا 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 أف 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 كساد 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 كبدي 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 صغري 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 إذني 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 منكب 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 سني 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 إيد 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 اجري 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 ملحس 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 بار حجخا كفلتات أكلات كنري مينا بسئلي صغري إذني منكب إيد اجري كبدي كساد أف أفنجا عيني እንደገና ክንሪኦ ኢና ፀጉሪ እዝኒ መንኮብ ኢድ እግሪ ከብዲ ክሳድ አፍ አፍንጫ ዓይኒ ዳግማይ ሰላምታና ተቀበሉ ክቡራት ተኸታተልትና እምባር ሕጂ ኣጽኒዕኹም እንትኾንኩም ነዘን ዝስዕባ እንታይ ከም ዝበሃላ ብትግርኛ ባዕልኹም ክትነግሩን ኢኹም የቐኒልና ከንገርኒ መጀመርታ እዚኣ እንታይ እዝኒ ንፉዓት ዓይኒ እዚኣ ኸ መልሓስ እዚኣ ኣፍንጫ እግሪ ርእሲ ስኒ ኢድ እምበኣር ሓሙሽተ ናይ ስምዒት ሕዋሳት ዝበሃሉ ኣለውና እሶም ከዓ እዝኒ መስምዒ ይጠቕመና ዓይንና ንመርኣይ ይጠቕመና ኣፍንጫና መሸተቲ መልሓስ መስተማቐሪ ኢድ ከዓ መዳህሰሲ ስለዚ እዞም ሓሙሽተ ናይ ስምዒት ሕዋሳት ዝበሃሉ እዝኒ ንመስምዒ ዓይኒ ንመርኣይ ኣፍንጫ ንመሸተቲ መልሓስ ንመስተማቐሪ ኢድ ከዓ መዳህሰሲ ውሽጣዊ ኣካላት ናይ ወዲ ሰብ ከዓ እንታይ ኣለዎ ልቢ ሳምቡእ ከስዐ ኩሊት ሓንጎል ከብዲ ማዓንጣ ላልሽ ዓጽሚ እዚኦም ከዓ ውሽጣዊ ኣካላት ናይ ሰብ እዮም ሰላም ከመይ ጸኒሕኩም ናይ ሎሚ ዝነበረና መደብ ኣብዚ ተፈጺሙሎ ካልእ ግዜ ብካልእ ኣጋጣሚ ክሳብ ንራኸብ ሰሰናዩ ቻው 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 يغنيلنا سلام زتفتخم كبرات تخطتلتي مادر هصانات امبار نلوم زدالنا يمدب
ብዛዕባ ክፍልታት ኣካላት ዝብል እዩ ሰናይ ምክትታል ዓይኒ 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 ኣፍንጫ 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 ኣፍ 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 ክሳድ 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 ከብዲ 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 ፀጉሪ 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 እዝኒ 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 መንኮብ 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 ስኒ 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 ኢድ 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 እግሪ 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 መልሓስ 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 እምበር ሕጂ ኸ ክፍልታት ኣካላት ክንሪኦም ኢና ብስእሊ ፀጉሪ እዝኒ መንኮብ ኢድ እግሪ ከብዲ ክሳድ ኣፍ ኣፍንጫ ዓይኒ እንደገና ክንሪኦም ኢና ፀጉሪ እዝኒ መንኮብ ኢድ እግሪ ከብዲ ክሳድ ኣፍ ኣፍንጫ ዓይኒ ዳግማይ ሰላምታና ተቐበሉ ክቡራት ተኸታተልትና እምበር ሕጂ ኣጽኒዕኹሞ እንትኾንኩም ነዘን ዝስዕባ እንታይ ከም ዝበሃላ ብትግርኛ ባዕልኹም ክትነግሩን ኢኹም የቐኒየልና ንገሩኒ መጀመርታ እዚኣ እንታይ እያ እዝኒ ንፉዓት ዓይኒ እዚኣ ኸ መልሓስ እዚኣ ኣፍንጫ እግሪ ርእሲ ስኒ ኢድ እምበኣር ሓሙሽተ ናይ ስምዒት ሕዋሳት ዝበሃሉ ኣለውና እሶም ከዓ እዝኒ መስምዒ ይጠቕመና ዓይንና ንመርኣይ ይጠቕመና ኣፍንጫና መሸተቲ መልሓስ መስተማቐሪ ኢድ ከዓ መዳህሰሲ ስለዚ እዞም ሓሙሽተ ናይ ስምዒት ሕዋሳት ዝበሃሉ እዝኒ ንመስምዒ ዓይኒ ንመርኣይ ኣፍንጫ ንመሸተቲ መልሓስ ንመስተማቐሪ ኢድ ከዓ መዳህሰሲ ውሽጣዊ ኣካላት ናይ ወዲ ሰብ ከዓ እንታይ ኣለዎ ልቢ ሳምቡእ ከስዐ ኩሊት ሓንጎል ከብዲ መዓንጣ ላልሽ ዓጽሚ እዚኦም ከዓ ውሽጣዊ ኣካላት ናይ ሰብ እዮም ሰላም ከመይ ጸኒሕኩም ናይ ሎሚ ዝነበረና መደብ ኣብዚ ተፈጺሙሎ ካልእ ግዜ ብካልእ ኣጋጣሚ ክሳብ ንራኸብ ሰሰናዩ ቻው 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 ይቐኒየልና